ሰላም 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 ሰላም፣ ከመይ ቀኒኹም? ከምቲ ልሙድ ከዓ መፂናኩም ኣለና። ፕሊስ ክሳብ መወዳእታ እዛ ቪድዮ ክትርእይዋ ንምሕፀን። ሶ ክሳብ ሰባት ተኣኻኽቡና ናበይ? ናብታ ናይ ኣውደ ዓመትና። ባይዘወይ ርሑስ ኣውደ ዓመት። Let's get some share. Yep, ናይ ኣሸንዳይ ቁርብ ሸር ክንገብር ኢና። ንሃንሰይ ንመስቀለይ ድሩ ከበሮ ሓዛለይ። ዮሃንሰይ ንመስቀለይ ድሩ ከበሮ ሓዛለይ። ንሃንሰይ ንመስቀለይ ድሩ ከበሮ ሓዛለይ። መን ኢሉ? መን ኢሉ? Sorry guys. ኣንኳይ ንመስቀል ንወለሎ ንሰብ እኳ ዝዕለሎ። ኣንኳይ ንመስቀል ንወለሎ ንሰብ እኳ ዝዕለሎ። ዮሃንሰይ መስቀለይ ትኻ ትኻ ኣበኒ ሽቶለይ ክዕተኻ። ዮሃንሰይ መስቀለይ ትኻ ትኻ ኣበኒ ሽቶለይ ክዕተኻ። ዕምበብ ምስ በላ ኣዋልደይ ስገመይ ቀሪብሎ ክወልድ። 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 ኣብዚ ዶ ኮይነ ዓደይ ክፃወት መፂአ እምበር። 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 ኣብዚ ዶ ኮይኑ ገዛይ ክፃወት ምስ መሓዛይ። ኣብዚ ዶ ኮይኑ ገዛይ ክፃወት ምስ መሓዛይ። ዲነይ ዶ ዲና ክትዕምሪ፣ ዲነይ ዶ ዲና ክትዕምሪ፣ ንኣካለይ ትዕምሪ። ዲነይ ዶ ዲና ክትዕምሪ፣ ዲነይ ዶ ዲና ክትዕምሪ፣ ንኣካለይ ትዕምሪ። ዲነይ ዶ ዲና ክትዕምሪ፣ ዲነይ ዶ ዲና ክትዕምሪ፣ ንኣካለይ ትዕምሪ። ኣሸንዳ፣ ኣሸንዳ ሆይ፣ ኣሸንዳ፣ ኣይጓል እንዲ፣ ኣሸንዳ፣ ምጭንጋዓተይ፣ ኣሸንዳ፣ ምስ ገለቤተይ፣ ኣሸንዳ፣ ወለብ ኣብ ርእሰይ፣ ኣሸንዳ፣ ሕዘብ ኣብ ሽፍተይ፣ ኣሸንዳ፣ ምስን መሳቶይ፣ ኣሸንዳ፣ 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 ኣሸንዳ ዓደይ ንበራ ውርዶ ሰብራይደ። ኣሸንዳ፣ ኣሸንዳ ዓደይ ንበራ ውርዶ ሰብራይደ። ኣሸንዳ፣ ኣሸንዳ ዓደይ ንበራ ውርዶ ሰብራይደ። ኣሸንዳ፣ ኣሸንዳ ዓደይ ንበራ ውርዶ። ግርም፣ ስቶፕ ሸሪንግ ክንገብራ ናብ ስራሕና ንኣቱ። ኦኬ፣ ጽቡቕ፣ ከባቢ 15 ሰባት ይርኢ ኣለኹ ኣብቲ ናብቲን። ሰላም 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 ሰላም፣ ከመይ ቀኒኹም? መጀመርያ ርሑስ ኣውደ ዓመት፣ ዓመተ ሰላም ዓመተ ራህዋ ይግበረልና። ካብዚ ኩሉ ኣንጻሊልና ዘሎ ደበና ከዓ ናይ ሰላም ይግበሮ። ንዓመታ እንታይ ይፍለጥ፣ ኣብ ዓድና እቶም ኣብ ቅርዓትና ከበሮ ንሃርም ኣብ ቅርዓትና፣ እቶም ብዲስኮ ዲስኮ ትገብሩ ከዓ ናብ ድልየትኩም ይፍጠረልኩም። ሶ ሆየ ንብለሉ ግዜ ኣብታ ሩባና ይፍጠረልና። ሎማዓንቲ እምበኣር ሕፅር ዝበለትን ፅፍፍትን እያ። ከመይ ጌርና ማለት ኣብ ስታክ ኢንቨስት ንገብር እዩ። ስታክ መዓስ ክንገዝእ ንኽእል እዩ? ሶሪ፣ ስታክ መዓስ ክንገዝእ ንኽእል? ሕጂ ናብኣ ኢና፣ ከምቲ ልሙድ ሸር ክገብር እየ። ክሳብ መወዳእታ ክትከታተልዋ ተስፋ ይገብር ማለት እዩ። እሺ፣ ግርም ኮነ ግርም። እዚኣ ዘላታ ሳይድ ኖትስ፣ ኩሉ ሻዕ እቲ ኣነ ሸር ዝገብሮ ኣሕዋት፣ ናይ ግድን ኖት ዝሕዘሉ ነጥቢ እቲ ዝብሎ ክትርእይዎ ኣለኩም፣ ደስ ይብለኒ ማለት እዩ። So yeah, I can see ሸር ኮይና ኣላ መስለኒ። ፅቡቅ፣ ብሕፅር ዝበለት ስቶክ ወይ ከዓ ኣክስዮን ይበሃል፣ ወይ ከዓ እንድሕር ሸር ኢልናዮ ከዓ ብርኪ ይበሃል ብትግርኛ ማለት እዩ። እዚ ኩሉ ብትግርኛ ኣብ ዝሓለፈ ቪድዮታት ተማሂርና ኢና ኣሕዋት። እንድሕር ምናልባት እዚ ዘይርእይዎ ኣሊኹም ወይ ከዓ ዘይረኣኹሞ እንተሊኹም፣ ሓደሽቲ ነዚ ቻነል እንተሊኹም፣ ኣቐዲመ ነዚ ቻነል ሓደሽቲ እንድሕር ኣሊኹም ናብታ ሓበሻ ኤዱኬሽን ክትመፁ ይምሕፀን። ሓበሻ ኤዱኬሽን ክትመፁ ነዛ ቻነል እዚኣ ክትርእይዋ ይምሕፀን። ናብ ኣቕሩብ ከምፃልኩም እየ። ቆረታ ዩቱብ ከድኩም፣ ኣብ ብዙሓት ኣብቲ ፌስቡክ ትርእይዎ ኢኹም፣ ግን እታ ቻነል እንድሕር ዘይትርእይዋ ኮንኩም፣ it's not gonna be success። ብዙሕ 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 ትምህርትታት ኣለዎ። By the way፣ እቲ ሸር ሳብስክራይብ ዝብል በቃ ልዕሊ ዓቐን ፅቡቅ፣ thank you፣ መፂ ኣሎ። So እዚ ኩሉ ቪድዮ ፅዒና ኣለና ኣሕዋት፣ ረኣይዎ። ስታክ እንታይ እዩ፣ ገዛ ዶ መኪና ዶ ዝብል ብምሉእ ኣብዚታት ኣለኩም። መጀመርያ እቶም ሓደሽቲ ናብዚኣ ክትመፁ ወይ ከዓ ነዚኣ ክትርእይዋ ንምሕፀን ማለት እዩ። So ሕጂ ናብታ ናይ ሎማዓንቲ ግን ክንኣቱ። So ስታክ መዓስ ክግዛእ ይከኣል? እዚኣ ትሕቶ። So መዓስ ኢኻ ንስኻ ኣብ ኢንቨስትመንት ክትዋፈር ትኽእል፣ ናይ ስታክ ማርኬት ኢና ዘለና? So ናይዚኣ መልሲ ኣሕዋተይ፣ እቲ መልሲ እንታይ እዩ? ሕጂ እዩ። Right now። Just ሕጂ እየ ዝብል ዘለኹ ኣነ። ዋ፣ ደስ በለ፣ እንታይ ኢኻ ትብል ዘለኻ? እወ፣ ሕጂ ክንዋፈር ኣለና። ንሕና ናይ ለውጢ ሰባት እንድሕር ንሓስብ ኮይና፣ ብዛዕባ ፋይናንሻል ፍሪዶም፣ ፋይናንሻል ፍሪዶም እንድሕር ንሓስብ ኮይና፣ ኣብ ስታክ ምውፋር ወይ ከዓ ምግዛእ ማለት ሕጂ እዩ። ኣቐዲመ እዚ ኣብዚ ዝህበኩም ግን ፋይናንሻል ኣድቫይስ ኣይኮነን። ፕሊስ ኣሕዋት፣ it's lecture፣ ኤዱኬሽን እዩ ወይ ከዓ ትምህርቲ እዩ። ክትርድዋ ደስ ይብለኒ ማለት እዩ። ግን መዓስ ክንዋፈር ንኽእል ንዝብል ሕጂ እዩ። ኦኬ፣ እንታይ ማለት እዩ? እዚኣ ጥቕሲ ናይ ሎም መዓልቲ ኣለኩም፣ ብወረን ባፈት ዝመፀት ጥቕሲ እያ። ናይ ወረን ባፈት ጥቕሲ እንታይ እዩ ዝብለኒ ዘሎ? Someone is sitting in the shade today because someone planted a tree a long time ago. ሓደ ሰብ ሎሚ ንሪኦ ዘለና ኣብዚኣ ገረብ እዚኣ ኮፍ ኢሉ ዘሎ፣ ምኽንያቱ እታ ገረብ እንታይ ስለ ዝኾነት እያ? ኣቐዲማ ቀደም ቅድሚ ግዜ ተተኽለት ገረብ ስለ ዝኾነት እዩ ኮፍ ኢልካ ጽላል ትረኽበላ ዘለኻ። So that means ኣቐዲምካ እታ ገረብ እንተዘይተኺልካያ፣ ነዊሕ ጌርካ ተኺልካያ እንተዘይትጸንሕ ኔርካ፣ ጽላል ክትበካ ኣይትኽእልን እያ ሎሚ ማለት እዩ። ወረን ባፈት እዚ ኣዝዩ ፍሉጥ ዝኾነ ናይ ብስታክ ማርኬት ብካልእ ካልእ ኢንቨስተር እዩ። ልዕሊ 120 ቢልዮን እየ ዝብል ዘለኹ ኣሰት ዘለዎ። ልዕሊ 120 ቢልዮን ኣሰት ዘለዎ እዩ። ሰብዚ ኩልና እቶም ኢንቨስት ንገብር ድዩ ዋላስ ኩልና ፋይናንሻል ንምህር ድዩ ንጥቀመሉ ሰብ እዩ። So እንታይ ኢልና ዘሎ ሰብዚ፣ ሓደ ሰብ ኣብ ትሕታ ገረብ እንድሕር ኮፍ ኢሉ ኣልዩ ኢሉሲ፣ ስለምንታይ ኮፍ ኢሉ ዘሎ? ኣጽሊሉ ኣሎ፣ ራይት? ኣብታ ኣጽሊልካላ ዘለኻ ገረብሲ ቅድመኻ ቀደም ግዜ ስለ ዝተኸላ እዩ እታ ገረብ እቲ ሰብዚ። እምበር ሎሚ እንተተኽላ ነይሩ ግን ከተጽልሎ ኣይትኽእልን እያ። So ነታ ገረብ ንኸተጽለና እንታይ ክንገብራ ኣለና? ሎሚ ክንተኽላ ኣለና። ንጽባሕ ድሕሪ 10 ዓመት ድዩ ዋላ ድሕሪ 20 ዓመት ድዩ ዋላ ድሕሪ 30 ዓመት እንድሕር ከተጽልልና ኮይና፣ ወይ ከዓ ፍረ ክትበና እንድሕር ኮይና ኸውን፣ ድሕሪ ግዜ ፍረ ዝበካ። እንድሕር ሓረስታይ ኮንካ ንስኻ፣ ወርሒ 5 ወርሒ 6 ዘሎ እንድሕር ናይ ሓጋይ ዕፉን እንድሕር ዘይዘሪእካ ወይ ከዓ ዒልቦ፣ ዕፉን ዘይኮነ ዒልቦ፣ then ኣብቲ ድሓር ሸዊት ከምፃልካ ይክእል እንድሕር 5 ወርሒ ድሕሪ 4 ወርሒ ማለት እዩ። ሽዑ እንተዘይዘሪእካዮ፣ ሽዑ እንተዘይተኺልካዮ፣ ዳጉሻ ድዩ ጣፍ ድዩ whatever፣ መዓስ ድሕሪ ግዜ ፍረ ከምፃልካ ኣይክእልን። So ኣብኡ ኣብታ ግዜ ንሳ ክትተኽል ኣለካ። So in general እዚኣ ጥቕሲ እያ ፅብቕቲ እያ፣ ንጠንቀቕ ማለት እዩ። So ዝኾነ ሰብ እንታይ ይብል መሲልኩም? I will invest in stock ድሕሪ ዓመት፣ ድሕሪ 2 ዓመት፣ ድሕሪ ክንድዚ ወርሒ፣ ድሕሪ ክንድዚ፣ እዚ ምስ ኮነኒ፣ እዚ ሃፐን ምስ ኮነ፣ ምስ ተመርዓኹ፣ ቆልዓ ምስ ወለድኩ፣ ደሞዘይ ምስ ወሰኸ፣ ገንዘብ ምስ ሃለወኒ፣ ብዙሕ ገንዘብ ምስ ኣእተኹ፣ ወይ ከዓ ትምህርተይ ምስ ተምሃርኩ፣ ትምህርተይ ምስ ወዳእኩ፣ እዚ ኩሉ XYZ happens. Like XYZ ብዙሕ ነገር ምኽንያታት ምምፃእ ማለት this is what excuse. Never make excuse. Excuse ኣይንግበር። Just let's do it what? Now. Do it now. ሕጂ እያ እዚኣ። ለውጢ ኢና ንዛረብ ዘለና። እንታይ ኢና ንብል ፀኒሕና? ኣብ ዝሓለፈ ኢንቨስትመንት 200 ቅርሺ ወዲ 20 ዓመት ኮይኑ፣ ወዲ 20 ዓመት ኮይኑ 200 ቅርሺ፣ 200 ቅርሺ ን45 ዓመት እንድሕር ኣብ ብ11.76 rate of return ወይ ከዓ ኢንተረስት ተመላሲ ናብኡ ሲ ክንደይ ኢልና? 3.7 ሚሊዮን with an M። ከምኡ ዝበልዎ ወለድና ምሽ ኣንጊህካ ዝወለድካዮ ወይ ከዓ ኣንጊህካ ዝተኸልካዮ ምሽ ንመፃኢ ርሑስ እዩ። That's it። ከምዚ ማለት እዩ። So ኣቐዲምካ ዝጀመርካዮ ነገር፣ ኣቐዲምካ ዝጀመርካዮ ነገር ፍረ ትረኽበሉ እዩ። So ኩሉ ሻዕ ኣብ ኢንቨስትመንት ከዓ time is the most important. Time is equal to what? The most important in investment. Don't forget that ኣሕዋት። ግዜ፣ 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 ግዜ። ንግዜ ዝዳረጎ ዋላ ሓደ ነገር የለን። So ሕጂ ጀምሮ። Simple word። ኩሉ ሻዕ I'm not advising as financial advice ኣይኮነን፣ ግን just lecturing እዩ። ምክንያቱ ታይም ወሳኒ እዩ ኣብ ኢንቨስትመንት፣ ወሳኒ ኣብ ግዜኻ ኣገዳሲ እዩ። You don't have to 1,000 ዶላር ተእቱ my friend. You don't have to like 1 million ተእቱ my friend. You don't have to። ክንዱ ስለ ዘእተኻ ወይ ከዓ ክንዱ ኢንቨስት ስለ ዝገበርካ ኣይኮነ። 200 ቅርሺ እንዶ እትዋ ንወርሒ። ካልኩሌሽን እኮ ርኢና ኢና። ን20 ዓመት፣ ን40 ዓመት፣ ን45 ዓመት፣ ን30 ዓመት ተእቲኻ እኮ like millions of millions of dollar እያ። Very easy። 200 ቅርሺ ኣብ ወርሒ ሓደ ሰብ ሳይድ ሃስል ገይሩ ከምፃእ ይኽእል እዩ። ፓርት ታይም ጆብ ክሰርሕ ይኽእል እዩ። ፓርት ታይም ክብል ከለኹ ሳይድ ሃስል። Let's say እንድሕር ንስኻ 8 ሰዓት ትሰርሕ ኮንካ ነቲ ማናጀርካ ሕተቶ፣ ሓንቲ ሰዓት ወስኸኒ በሎ፣ 9 ኣዋርስ ስራሕ። So yeah፣ እታ ሓንቲ ሰዓት ተእትዋ ኣብ መዓልቲ ንሳ ኢንቨስትመንት ግበራ። እንድሕር ናይ ለውጢ ፋይናንስ ትሓስብ ኮንካ ከዓ you cannot 9 to 5 PM ሰሪሕካ፣ 9 AM to 5 PM ሰሪሕካ ክትነብር ኣይክእልን እዩ። 8 ሰዓት ሰሪሕካ ዝበሃል ለውጢ የለን ሓወይ። Never, never። እዚ ኣይትሕሰቦ። እዚ ኣይትሕሰቦ። ሚኒማም ኣብ ሰሙን 60 ሰዓት ክትሰርሕ ኣለካ። ሚኒማም እየ ዘለኹ ኣነ። እንተነፊዕካ 80 ሰዓት፣ እንተሓመቅካ ግን 60 ሰዓት ክትሰርሕ ክትክእል ኣለካ። ኖ ምስ ደቀይ ዶ ምስ ስድራይ ዶ ከውዕል ዶ ኣውደ ዓመት ዶ ሆሊደይ ዶ ገለ፣ come on። ሎሚ ሆሊደይ እንድዩ። ኣነ ሰሪሐ መፅየ፣ ኣብ ስራሕ ውዒለ መፅየ። Of course ላይፍ ኣለኒ፣ ግን እንታይ ታይም ድየ ዝገብሮ ኣነ? ንክንደይ ዓመት እየ ከምዚ ዓይነት ክሰርሕ ዘለኒ? Maybe ዕላማ ኣለኒ፣ ፕላን ኣለኒ፣ ውጥን ኣለኒ። So ንሕና ኣዝ ሓበሻ ጀመርቲ ኢና። ዘውረሰና ሃብቲ የብልናን። ዝወረስናዮ ካብ ስድራ ቤትና የብልናን። ዝወረስናዮ ገዛ የብልናን። ኩሉ ነገር ንሕና ባዕልና ኢና ንጅምሮ ዘለና። ሕጂ I wish ቅድሚ 30 ዓመት መፅየ ትብል ምሽ? ዋው፣ ገዛ እኮ ከምዚ እዩ ነይሩ ፕራይሱ፣ ሪል ኤስቴት እኮ እዚ እኳ እዩ ነይሩ፣ 50 ሽሕ እኳ እዩ ነይሩ፣ 100 ሽሕ እኳ እዩ ነይሩ እብሉኻ። No, forget it። ሽዑ ዝነበረ ክፍሊትን ሕጂ ዘሎን ከዓ the same እዩ። ዋላ ቀደም 100 ሽሕ እንተነበረት ንሓንቲ ገዛ፣ 100 ሽሕ ዶላር እንተነበረት ንሓንቲ ገዛ፣ ሽዑ ትኽፈሎ ነበርካ maybe yeah 8 ቅርሺ ንሰዓት ክኸውን ይኽእል እዩ። ሕጂ maybe እታ ገዛ ትብላ ዘለኻ 300 ሽሕ በፂሓ ትኸውን ትኽእል እያ። ዘን ሕጂ ትኽፈል ተሊኻ ከዓ 15 ሚኒማም ትኽፈል ኣለኻ። Yeah, your money is double and then the house will be double. It's all the same. That's inflated, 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 inflated. The inflation is the most important. So please, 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 please። እዚ ክልምኖ ጥራሕ እየ ዝኽእል ኣነ። ኩሉ ሻዕ ዝዛረቦ እዚ just do it now. It doesn't hurt. Like don't do a lot። ብዙሕ ኣይትግበር፣ ንእሽተይ ግን ግበር ዓቕምኻ። ስድራ ኣለውና እንዲኦም ናብ ዓዲ ንሰድ እና ደስ በለን። ንምንታይ ኢኻ ኩሉ ሻዕ ከምኡ ትብል? ንምንታይ ኢኻ ሎንግ ተርም ትብል? ንምንታይ ኢኻ ሎንግ ተርም ትብል? ሎንግ ተርም እኮ እንድሕር ከሲብካ ከተውፅኦ ትኽእል ኢኻ ድሕሪ ዓመት እውን፣ ሽግር የብልካን። You don't have 30 ዓመት 10 ዓመት ዘፅንሕ የብልካ። እንተሜትካ ደኣ እሞ ያ ኣሎ ፎርም ስቴት ትበሃል ኣሎ። ንስኻ መፂኻ፣ ንስኻ ውርሽኻ ደቅኻ ድዮም ስድራ ቤትካ ድዮም ኣብኣ ዘላ ሰበይትኻ ድያ፣ ናትካ ሓላፍነት ናይቲ ዘለካ ሃብቲ እዩ ማለት እዩ። Never ever ኣብ ስታክ ሎንግ ተርም ዝገበረ ፌል ገይሩ ሰብ ኣይፈልጥን። Never ዝብል ዘለኹ። ሃይ ሪስክ ኣቲኻ ላይክ ቴምፖራሪ ትኣቱ እሞ ትሬዲንግ ክትገብር ትፍትን፣ እቲ ዓቕምና ናብ ከምዚ ንስስዕ ገለመለ ሾርት ዌቭ ንመፅእ እሞ that's why we lose our money. So don't do that. I don't teach trading። ኣነ ኣብዚ ትሬዲንግ ኣይምህርን እየ። ኣነ ኣብዚ day to day trading never, never ኣይምህርን እየ። ኢቨን ዶ ዋላ ይመሃሮ ደኣ እምበር ኣይምህርን እየ ኣነ ኣብዚ። ምክንያቱ ምስኡ ዝኸይድ ኣዝዩ ሃይ ሪስክ ኣሎ። You gotta be skilled person, you gotta be high valued analyst person ክትከውን ክትክእል ኣለካ ማለት እዩ። That's why I do long term, what, 20 and above years. So as you go ኣብ ላይፍ ካብ ዕድመኻ እንዳኸድካ ከለኻ ኩሉ ሻዕ እንታይ ኣሎ? It will load up እንታይ? More stress, more obligations. So ብዙሕ ስትረስ ኣለካ፣ ብዙሕ ተፃብኦታት ክመፀካ እዩ። Let's say ንስኻ ሲንግል ኣለኻ፣ እንዳኸድካ ምስ ከድካ ቆልዓ ክጅምር እዩ፣ ውላድ ክመፅእ እዩ፣ ሓላፍነት ናይ ገዛ ክመፅእ እዩ፣ ናይ መኪና ክመፅእ እዩ፣ ናይ ገለ ስትረስ ክመፅእ እዩ፣ ኩሉ ነገር ክመፀካ እዩ። So is that a good time to invest? No. When is the good time? መዓስ እዩ እቲ ዝበለፀ ታይም to invest? Right now. ከምኡ ናይ ኩሉ ሻዕ ትጥቀመላ ሓንቲ ገረብ ቅድሚ 20 ዓመት ተኺልካያ ተትኾን ነርካ ሎሚ ዝበለፀ ነይሩ። ግን ቅድሚ 20 ዓመት ክትተኽላ ተዘይክእልካ ሎሚ ግን መዓልታ እያ። Believe me or not ኣሕዋተይ፣ እዚ ምፅባይ፣ እዚ ንፅባሕ፣ እዚ ንድሕር ፅባሕ ዝብል ነገር be careful. ፋይናንሻል እንድሕር ፕላን ኣሊካ just do it now. The action, the action, the action ዝበሃል ኣክሽን እዩ። ስለምንታይ ንእሽተይ ከይንኣቱ ናብቲ ፖለቲካ? ስለምንታይ ዳውን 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 ንብል ነርና? ኣክሽን ተወሲዱ፣ ኣክሽን ስለተወሰደ ረኣይዎ ዶ እንታይ ኮይኑ ኣሎ ነገር? ኩላ ባዕ ኢላ ማለት። I'm sorry፣ ኣብዚ ክዛረቦ ኣይግባኣኒ፣ doesn't matter, I have to፣ ምክንያቱ እምነተይ ክሳብ ዝኾነ ማለት እዩ። ስለምንታይ ዶ እምኒ ስለ ዝደርበና ኩላ ሜድያን ገለን ባዕ ኣቢላታ መሬት፣ right? ኣክሽን እዩ። ንዝኾነ ነገር ኣክሽን ድሕር ዘይተዘገብር ኮንካ you just fail, my friend. Just do it now. So ፋይናንሻል ኣድቫይዘር ክትወስድላ ኣይደልኒ፣ even though ዋላ ተምሃርኩ ወዳ ይኹን ኣብኡ እምበር no, you have to go through your own፣ ናይ ባዕልኻ ሓላፍነት ክትወስድ ኣለካ። This is lectures ማለት እዩ። So ንኣብነት ትሬዲንግ ንበሎ፣ እዚ እንታይ እዩ? ኣብ ናይ ትሬዲንግ እዩ። መዓስ ትባይ? Just buy on a dip ብሎኻ። Buy on a dip፣ buy on a dip ማለት ኩሉ ሻዕ እታ ማርኬት ኣብቲ ታሕቲ ምስ ኮነት ኣብዚ ግዛእ እዩ። So buy on a dip፣ buy on a dip ብሎኻ። እዚ እንድሕር ኣብ ትሬደር ኣብ ትሬድ ትገብር ኮንካ from day trade እዩ። Then መዓስ ከዓ ትሽጣ? ኣብ ላዕሊ ምስ ኮነት። So ኣብዚ ኣበይ ትጥቀም? High risk takes, high risk, sorry, stocks. Then high risk፣ ሃይ ዝኾና ሪስክ ዘለወን ስታክስ እንድሕር ኣብ ታሕቲ ከለዋ ገዚእካ እንድሕር እንዳኸዳ እንዳኸዳ እንድሕር ከይደን፣ don't forget the straight line። እዚኣ ከምዚ ዓይነት ስትሬት ላይን ኣብ ናይ ስታክ it's very dangerous. Like say ኣብዚ እንድሕር ገዚእካዮ ኣለኻ፣ ኣብዚ ክትገዝኦ ትኽእል ኢኻ፣ ኣብዚ ክትገዝኦ ትኽእል ኢኻ፣ ኣብዚ ክትሪኦ ትኽእል ኢኻ፣ ኣብዚ እንድሕር ገዚእካዮ። So don't forget ሃይ ጥርዚ ምስ ኮነ to sell that. So always stock up and down ክኸይድ ኣለዎ like this. It's just normal. So like እታ ስሎፕ እንድሕር ትሬድ ጌርናዮ ከዓ ከምዚኣ ራእይዋ ትሪኦ ኣለኹም። Did you see that? እዚኣ ፈለው እንድያ ማዕረ እዚኣ ኣብዚ እንድያ። Did you see in there? No, you don't see that, right? ኣይረኣናዮን ኣብዚ። So it's just always what? Slope higher. Even though you buy in here, all you buying in here, yeah, the next is going to be high, the next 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 going to be high and high ማለት እዩ። So ኣይትፍራሕ። ኩሉ ሻዕ እንታይ እዩ ዝብል? I love what? Index. I love index. So መዓስኻ ከተዋፍር ትኽእል ዝብል ሕቶ ከዓ እዚኣ simple word, when you get paid። ምስ ተኸፈልካ። ኣብ ክልተ ሰሙን ድኻ ትኽፈል ንስኻ? ኣብ ሰሙን ድኻ ደመወዝካ ትኽፈል? ሸዓ ኢንቨስት ክትገብር ኣለካ። በቃ እንታይ ዝብል ዘሎ ሕጂ? 70-20-10 ዝብል ኣሎ። Let's say እንድሕር ደመወዝካ ኣብ ወርሒ ንበሎ፣ ኣብ ወርሒ ንስኻ ንበሎ 1000 ቅርሺ ይኣትዋ ንኣብነት ማለት እዩ። ኣብ ሰሙን ክብላ ይድሓን፣ ኣብ ሰሙን 1000 ቅርሺ። ሎሚ ኣብ ወርሒ 1000 ቅርሺ ዘእቱ እንድሕር ኣሊኻ something not right, especially ኣብ በዓል USA እንድሕር ትነብር ኮንካ ማለት እዩ። ኣብዚ ኣዝዩ ሃይ ዓዲ make sure that. So 1000 ቅርሺ የእቱ ብሰሙን። ኣብ ሰሙን ካብተን 1000 ቅርሺ እንታይ እየን? እታ 70፣ 700 ቅርሺ እንታይ እያ? ናብቲ ወፃኢታትካ፣ ገዛ ክራይካ ዶ፣ ሞርገጅካ ዶ፣ ናይ መኪናኻ ዶ፣ ናይ ስድራኻ፣ ናይ መግብኻ፣ ናይ ገለኻ፣ ኩሉ ወፃኢታትካ ትሸፍን፣ ንዓድኻ፣ ንስድራ ቤት፣ ንሓውኻ፣ ንቤተሰብካ ማለት እዩ። እታ 200 ቅርሺ ናበይ ግበራ እዩ ዘሎ? ናብ ኢንቨስት ግበራ። እዚኣ ኸ ኢንቨስት። እዚ ወፃኢታትካ እዩ፣ ስፐንዲንግ። እታ 100 ቅርሺ ተሪፋ ዘለኻ እንታይ እያ? ናብ ዋት? ሴቭ። እዚኣ ኸ in case of emergency ሴቭ ግበራ። ሓደጋ ከጋጥመካ ክእል፣ ካልእ ከጋጥመካ ክእል፣ ብዙሕ ነገር ከጋጥመካ ክእል። እዚኣ ሴቭ ትገብራ ናይ 6 ወርሒ ወፃኢታትካ ጥራሕ ኢኻ ሴቭ ትገብር፣ ካብኡ ኣየድልየካን በሃላ እዩ ክሳብ ናይ 6 ወርሒ ትመፅእ። So እታ 1000 ቅርሺ ብሰሙን እንድሕር 700 ናብ ወፃኢታትካ ትሽፍነልካ እንድሕር ኮይና፣ ተን 200 ናብ ስፐንድ እንድሕር ትገብረን ኮንካ፣ እታ 100 ቅርሺ ከዓ ናትካ ሴቭ ትገብራ እንድሕር ኮንካ፣ እታ 100 ቅርሺ ከዓ ክሳብ ናይ 6 ወርሒ ወፃኢታትካ ትሽፍነልካ እያ። ንኣብነት ናይ ወርሒ እንድሕር 2000 ኮይኑ ወፃኢታትካ ታይምስ 6 ታይምስ 2000 ማለት ብሓፂሩ that's all. Almost what? 12K. 12K ወይ ከዓ 12,000። 12,000 ወይ ከዓ 12K እንድሕር ኣቲኻ ናበይ ክትቀፅል ኢኻ ሽዑ? እታ 100 ቅርሺ ናብዚ ደምራ፣ ናብዚ 300 ግበሮ፣ ናበይ ኪድ? ኢንቨስቲንግ ኪድ ማለት እዩ። So መዓስ ተዋፍር፣ መዓስ ትጅምር? ምስ ተኸፈልካ ገንዘብ። ኣብዚ ክትነብር ጀምር። ኣብዚ 700 ኩሉ ወፃኢታትካ ኣብዚ 700 ክትነብር ጀምር። ንስኻ ኩሉ ወፃኢታትካ ኣብዘን 700 ጀምር። ስድራ ኣለውና እንዲዮም፣ ደስ በለ፣ ሓወይ ኣብ ኢትዮጵያ ኣሎ እንዲ፣ ሰዋይ ሓወይ ኣብ ሱዳን ኣሎ፣ just work it። በቃ ስራሕ። ኣብቲ ናይ ሰንጠረጅ ኣምፅኦ ኣለኹ፣ ኣብቲ ባጀትን ዝብል ክላስ ኣብኡ ኣሎ፣ ረኣዮ፣ ኣንብቦ። ክሳብ ን250 ቅርሺ ንኣቨረጅ ንዓዲ ንስድራ ንገለመለ ኣብኡ ሂብናዮ ኣለና። So that's it. When you get paid, you have to have what? Start investing. ሎማዓንቲ I'm very strong ምስ ሆሊደይ፣ ምስ ኣውደ ዓመት start investing ኢና ሎማዓንቲ ማለት እዩ። Alright፣ ካልእ እንታይ እቲ ዴይሊ ኢንቨስት ግበር ወይ ከዓ ሰሙናዊ ኢንቨስት ግበር ዝብል ዘለኹ ኣነ? ስፔሻሊ ሰሙናዊ ድዩ? ምስ ተኸፈልካ፣ በቃ ምስ ተኸፈልካ ሕዝዋ እሞ ምስ ተኸፈልካ ኢንቨስት ግበር። To me, what I do every ሓሙስ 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 ሰንዲ እንድሕር ትገብር ኮንካ፣ ንኣብነት ምስ ትኽፈል እንድሕር ኮንካ ሓሙስ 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 ኩሉ ሻዕ ይኸዳ፣ ዋላ 50 ቅርሺ ትኹን ሓሙስ ሓሙስ። ኣነ ኣቨሬጅ ክንደይ እያ ክትመፅእ ከላ? 50 ቅርሺ እንድሕር ኣብ ሰሙን ታይምስ 52 እንድሕር ጌርካ እያ ክትመፅእ ትኽእል እያ ማለት እዩ። 52 ሰሙን ኣለዋ ኣብ ዓመት ማለት እዩ። So yeah, do your own maths. So ዶላር ኮስት ኣቨሬጅ ዝበሃል ኣሎ፣ ብጣዕሚ ዝጠቕመና ኣብዚ እቲ ዶላር ኮስት ኣቨሬጅ። ናብኡ ከምፃኩም እየ፣ ንእሽተይ ቪድዮ ኣለኒ ብዛዕባኡ ከርእየኩም እየ። እዚኣ the most important እያ። እንታይ እያ? Long term. Don't forget, 20, 30 years ናይ ነዊሕ እዛረብ ዘለኹ። እንታይ ዶላር ኮስት ኣቨሬጅ? Okay, let me back to the dollar cost average ማለት እዩ። Stop sharing. So ኣብዚኣ ክመፅእ እየ። Let me make sure if I have it in the right way. Yeah, I am. So እዚኣ ፕላይ ገብራ ኣሕዋት፣ ራእይዋ ስቕ ኢልኩም ሓንሳብ ራእይዋ። ሕራይ፣ እንታይ ዝብለና ዘሎ? ዶላር ኮስት ኣቨሬጅ ማለት ሬጉላር ዝኾነ ኢንቨስት ምግባር እዩ። ብሕፅር ዝበለ እንታይ ዝብል ዘለኹ፣ ከምዚ ኣብ ሰሙን ወይ ኣብ ሰሙን ኣብ ሰሙን፣ እዛ ክወስዳ ደስ ዝብለኒ ኣነ፣ ኣብ ሰሙን ኣብ ሰሙን ብውሕዱ 100 ቅርሺ 100 ቅርሺ ኢንቨስት ግበር። እታ 100 ቅርሺ ካምፃ ልክዕ እሳ እያ ኢና ንብል ዘለና። ኣብ ሰሙን ኣብ ሰሙን just በቃ እስኻ መዓልቲ ፍለይ፣ ሓሙስ ድያ ረቡዕ ድያ ሰኒ ድያ whatever፣ እታ ደሞዝካ ቸካ ትኣቶ ፍለያ፣ ኣብ ሰሙን ኣብ ሰሙን ኢንቨስት ግበር። I think ስዋ ሰቲና ኢና መስለኒ፣ ብዙሕ ነጉስዕ ኣለና፣ ቅረታ። ሕጂ ኣብ ሰሙን ኣብ ሰሙን ኣብ ሰሙን ኢንቨስት ግበር እዩ ዝብለና ዘሎ ዶላር ኮስት ኣቨሬጅ። So እሳ እያ። ኣይ ብዛዕባ ሸር ፕራይስ እንታይ ዘለና ኣይትገደስ። ናይ ሸርሲ ተስላ ክንድዚ ኮይና ኣላ፣ ኣማዞን ክንድዚ ኮይና ኣላ፣ whatever ክንድዚ ኮይና ኣላ ኢልካ ንስኻ ኣይትገደስ። ስቕ ኢልካ ጥራይ ኣብ ሰሙን እቱ። ስራሕካ ስራሕ። ኢንጂነር ድኻ ስራሕካ ተዋፍር፣ ነርስ ድኻ ስራሕካ ተዋፍር፣ ዶክተር ድኻ ስራሕካ ግበር፣ ቢዝነስመን ድኻ ስራሕካ ግበር። Just ኣብ ሰሙን ግን ብላይንድ ዝኾነ ስቕ ኢላ ትኺድ ናብታ ኣካውንትኻ ናትካ። ነዚኣ ኸዓ ኣበይ እንድሕር ተጠቂምኩም፣ እንታይ ዓይነት እንድሕር ተጠቂምኩም ከዓ ብዛዕባ M1 ፋይናንስ ብዙሕ የዛረብ ኣነ። M1 ፋይናንስ ዝብል ኣሎ፣ ምሂረዮ ኣለኹ። ኣበይ? ፊደል ፋይናንስ ናይ ብርሃነ፣ መምህር ብርሃነ ኣብኡ ዝገበርክዎ ኣሎ፣ ከይድኩም ረኣይዋ። You can just ባዕልኻ ዘድልየካ ክትመርፅ ትኽእል ኢኻ ክሳብ 100 ካምፓኒ። ግን ኣነ እንታይ እየ ገይረ? ክሳብ ሽዱሽተ ካምፓኒ መሪፀ፣ ኣብተን ሽዱሽተ ካምፓኒ ከመይ ጌርኩም ተዋፍሩ ኣብኡ ገይረ ኣለኹ። M1 ፋይናንስ ኣብ ናይ ፊደል ፋይናንስ ኣለኩም። ብዛዕባ ኣብዚ እውን ክንደግሞ ኢና ድሓን ቀስ ኢልና። ሶ ብዛዕባ ፕራይስ ናይ ሸር ሃይ ድዩ ሎው ድዩ ዋላ ማርኬት ኣፕ ድዩ ዳውን ድዩ ኣይትገደስ ዝብለና ዘሎ። Alright. So ኩሉ ሻዕ ዶላር ኮስት ኣቨረጅ ብዙሕ እንታይ እዩ ዝብለና ዘሎ? ብዙሕ ሲ ኣብ ፕራይስ ናይታ ሸር ዳውን ዝኾነ ብዙሕ ትገዝእ ይብለና ኣሎ። እንድሕር ኣብቲ ሸር ሃይ እንድሕር ኮይና ከዓ ውሕድ ኢኻ ትገዝእ። ንኣብነት 30 ቅርሺ ኮላ one, two, three, four, four times ገዚኡ ኣሎ ማለት እዩ። ወይ ከዓ four ሸርስ ንበሎ። ኣብ ብ50 ቅርሺ እንድሕር ኮይና ክልተ። Just ቴክኒክ እዩ እዚ፣ ከምኡ ኣሰራርሒ እዩ። ድሓን ናብቲ ካልኩሌሽን ምስ መፀ ክርዳኣኩም እዩ፣ ድሓን ፀገም ኣይኮነን። እዚ ከዓ ዶላር ኣቨሬጅ ኮስት ከዓ ነቲ ናትካ ናይቲ ሪስኪ ንበሃል ከዓ ረዲስ ዝገብረልካ እዩ። ብጣዕሚ እዩ ረዲስ ዝገብረልካ ነቲ ሪስክ ናትካ። ሶ ዶላር ኮስት ኣቨሬጅ ሪስክ ንኸየጋጥመካ ኣዝዩ ረዲስ ዝገብረልካ እዩ። እንታይ እዩ? ንኣብነት ክሪስ ዝበሃል ካብዚ ሬስቶራንት እዚ ሸር ይገዝእ ኣሎ። ክንደይ? ን4 ወርሒ ምሉእ፣ ወርሒ 1፣ ወርሒ 2፣ ወርሒ 3፣ ወርሒ 4፣ ነናይ 200 ቅርሺ ሸር ይገዝእ ኣሎ። ነናይ 200 ቅርሺ፣ 200፣ 200፣ 200፣ 200። እቲ ዋጋ ናይ ሸር ኣይነገረናን ዘሎ፣ ግን ነናይ 200 ስቕ ኢሉ ኣብ ወርሒ ወርሒ ሲ 200 ቅርሺ፣ 200 ቅርሺ፣ 200 ቅርሺ ይሰድድ ኣሎ ክሪስ። ሶ ንርዓዮ ክንደይ ሸር ክገዝእ ይኽእል እዩ። Alright. ንኣብነት ኣብ ጥሪ ኣብ ወርሒ 1 ንሓንቲ ሸር ክንደይ ነይራ? 50 ቅርሺ። ሶ ንሓንቲ ሸር ኩሉ ሻዕ ንሱ ብዘይ ምቁራፅ ኣብ ወርሒ 200 ቅርሺ ዝገብር ዘሎ፣ 200፣ 200፣ ንሓንቲ ሸር 50 ቅርሺ ነይራ። ክንደይ ሸር ገዚኡ? ኣርባዕተ ሸር ጥራይ። ምክንያቱ 50 ቅርሺ ስለ ዝኾነት፣ ንሓንቲ ሸር 50 ቅርሺ ስለ ዝኾነት ኣርባዕተ ሸር ጥራሕ ይገዚኡ፣ ኣርባዕተ ብርኪ ገዚኡ ኣሎ። እታ ብርኪ እያ ማለት እዩ። ኣብ ወርሒ 2 ግን ንሓንቲ ሸር ዋጋኣ ስለ ዝሓሰረት ክንደይ ገዚኡ ኣሎ? ሓሙሽተ ሸር ገዚኡ ኣሎ። እዚ እንታይ እዩ? Quantity is bigger than price ክኸውን ኣለዎ። ኩሉ ሻዕ ሞር ሸርስ ኣብዚኣ ገዚኡ ኣሎ። እንታይ ስለ ዝኾነት እያ? እታ ፕራይስ ናይታ ሸር ስለ ዝሓሰረት። ንሱ ግን ዘዋፍራ ዘሎ 200 ቅርሺ፣ 200 ቅርሺ ኣይቀየረን። ኣብ ወርሒ 3 ከዓ ንሓንቲ ሸር ክንደይ ኮይና? 25 ቅርሺ ኮይና። ክንደይ ሸር ገዚኡ? ሸሞንተ ሸር ገዚኡ። ኣብ ወርሒ 4 ከዓ the same ንሓንቲ ሸር 25፣ ክንደይ ሸር ገዚኡ? ሸሞንተ። ራይዎ። ሰብ እዚ ብ50 ቅርሺ እንተኮይና እታ ሸር ፕራይስ ሃይ ኮይና ኣላ ገዝኣ ከሎ ኣርባዕተ ገዚኡ። ብ40 እንድሕር ኮይና ሓሙሽተ ገዚኡ። ብ25 እንድሕር ኮይና ሸሞንተ ገዚኡ። ብ25 እንድሕር ኮይና ሸሞንተ ገዚኡ። ጠቕላላ ክንደይ ሸር ገዚኡ? እዚኦም ኩለን ንድምረን ን4 ወርሒ። Alright. ክሪስ ጠቕላላ ንወርሒ 200፣ 200፣ 800 ስፐንድ ገይሩ ዘሎ ኣብ ናይቲ ማለት እዩ። ክንደይ ሸር ገዚኡ ግን? 25 ሸር ገዚኡ። ጠቕላላ ራይዎ። ኩለን 25 ሸር እዩ ገዚኡ ዘሎ። ስለዚ 800 ዝተመቕሎ ን25 ኣቨሬጅ፣ እታ ዶላር ኮስት ኣቨሬጅ ዋላ እኳ 50 ቅርሺ ነታ ቀዳማይ ትግዝኣያ፣ 40 ቅርሺ ነዛ ሸር እዚኣ ኣብ ቅድሚ መጀመርያ ዋላ 50 ቅርሺ ክብር ከሎ ግዛእ፣ ድሕሪኡ ከዓ ዋላ 40 ቅርሺ ምስ ኮነ እውን ግዛእ፣ ድሕሪ 25 ግዛእ፣ ድሕሪ 25 ግዛእ። ግን 800 ቅርሺ ኢኻ ስፐንድ ጌርካ። 800 ቅርሺ ከዓ ነተን ኩለን ሸርካ ምቐለን ኣቨሬጅ ንሓንቲ ሸር ኣቨሬጅ ክንደይ ገዚኡ ኣሎ? 32 ቅርሺ። This is a dollar cost average. ራእይዎ። እዚኣ ክትሕዝዋ ደስ ይብለኒ እያ። ዋላ ክሪስ ይኹን ደኣ እምበር ዋላ 800 ቅርሺ የዋፍር ደኣ በብወርሒ በብወርሒ እምበር ገሊኡ ሃይ ገሊኡ ሎው ገሊኡ ተኣሽሙ ክሳብ ዝኾነ ኣቨሬጅ ክሳብ ተጠቀመ ግን 32 ቅርሺ ንሓንቲ ሸር እዩ ገዚእዎ ዘሎ። 32 ዝረብሑ 25 እሰን እየን ክመፃ። ስለዚ ክንደይ ሸር ኣለዎ? 25 ሸር ኣለዎ ክሪስ። ሃይ ፅቡቕ ሸር ኣለዎ ማለት እዩ። ምናልባት ዋን ታይም ላምፕ ሳም ይበሃል ኣብ እንግሊሽ። እዚ ዋን ታይም ጥሪ ጥራሕ 800 ቅርሺ ሂቡ ኣብታ ማርኬት ናይ 50 ቅርሺ ኮላ እንድሕር ገዚኡ ግን ክንደይ ሸር ክህልዎ እዩ? 16 ፔሪየድ። 800 ዝተመቕሎ ን50 ማለት እዩ 16። ክሪስ ራእዮ ኣየናይ ጠቒምዎ? እቲ ወርሓዊ ምግባር ዝጠቒምዎ ዋላስ ሓንሳብ ኢንቨስት ምግባር ላምፕ ሳም? ኖ፣ ብሓንሳብ እንተገይሩስ ኣን ኣቨሬጅ ክንደይ ክረክብ እዩ? 16 ሸር። ኣየናይ ይበዝሕ? 16 ሸር ዶ ይበዝሕ ዋላስ ክንደይ? 30፣ 20፣ ሶሪ፣ 25 ሸር። 25 ሸር ይበዝሕ፣ ራይት? All right, let me back to my screen sharing here. ክደግማ ኣብዚኣ ደሓን። ኦኬ፣ ሶ ክሪስ እንታይ ኢና ኣለና? ብ800 ቅርሺ ሓንሳብ እንድሕር ጥራይ ገዚኡ፣ ሓንሳብ እንድሕር ኢንቨስት ጌርካ ስቕ ትብል እንድሕር ኮንካ ክንደይ ኣቨሬጅ ገዚኡ ዘሎ? 16 ሸርስ፣ ሸር ማለት እዩ። ዋል 16 ሸር ዶ ይበዝሕ ዋላስ 25? ራይት፣ 25 ብርኪ ክህልወካ ይበዝሕ። ምክንያቱ እዚ 25 ገንዘቡ እንዳወሰኸ እንድሕር ወሲኹ ናይ 25 ቫልዩ እንዳወሰኸ ይወስኽ፣ ገንዘብካ እንዳወሰኸ ይወስኽ። ናይ 16 ግን ጀስት ቫልዩ ለስ ካብዚ ክንወዳደሮ ከለና። ሕጂ እንታይ ኢና ዘሎ? Q and P ዝበሃል ኣሎ፣ ኳንቲቲ ኤንድ ፕራይስ። ኣብ ኢኮኖሚ 101 ክንመሃሮ ከለና ኳንቲቲ ኤንድ ፕራይስ። ሶ ኩሉ ሻዕ ኣብ ስታክ ሜክ ሹር ጋይስ ሞር ኳንቲቲ፣ ሞር ሸርስ ክህልወካ ኣለዎ። ሞር እዚ እዩ the best. It doesn't mean price. So ወርሓዊ ምግባር ወይ ከዓ ኩሉ ሻዕ ምግባር is the best እዩ ዝብለና ዘሎ። ኢንስተድ ኦፍ 16፣ 25 ከምኣ እንድሕር ገይሩ ሸር ናቱ ወይ ከዓ ቁፅሪ ሸሩ፣ ቁፅሪ ብርኪ ናቱ፣ ቁፅሪ ብርኩ እንዳበዝሕ ይበዝሕ ማለት። This is dollar cost average. Boom. Alright, ቁፅሪ 2 ኢንቨስት ኣበይ ግበር? ንስኻ በይንኻ ትጅምር ዘላ in blue chip stocks. Alright, so እንታይ እዮም እዞም ብሉ ቺፕ ስታክስ ዝበሃሉ? ናብኦም ክንመፅእ ኢና። ከርእየኩም እየ ኣብቲ ጎግል። ኩሉ ሻዕ I just rather to use Googles ማለት እዩ። So what is blue chips? ብሉ ቺፕ ስታክ ዝበሃሉ እንታይ እዮም? ስታክ ኮይኖም ኩሉ ሻዕ ንፈልጦም ኣብኡ ኢንቨስት ግበር ዝብለና ዘሎ። ንምንታይ ኣብኡ ኢንቨስት ግበር ዝብለና ዘሎ? I gotta make sure if I have that. Sorry, ኩሉ ሻዕ ደናግር። ኦኬ፣ ንምንታይ ኣብዚ ይብለና ኣሎ? እቶም ስታክ issued by large, well established, financially sound, like, you know, sound company with an excellent reputation. ብሓፂሩ ዓበይቲ ካምፓኒ፣ ዌል ዝኾኑ እስታብሊሽድ ፋይናንሻሊ ዘለዎም ካምፓኒ ንጀመርቲ ኢና ንብል ዘለና ሕሳብ ብምልኦም እዚኦም እንድሕር ኮይኖም እቶም ዕብይ ዝበሉ፣ እቶም ፅቡቕ ዝበሉ፣ እቶም ደሓን ዝኾኑ ካምፓኒ ትብሎም ቀስ ኢሎም ሙቭ ዝገብሩ ኣብኦም ኢንቨስት ግበር። ንስኻ ጀማሪ ኢኻ፣ ንስኻ ተምሃራይ ኢኻ፣ ንስኻ ናይ ሎንግ ተርም ናይ ነዊሕ ዕድመ እዩ ዘለካ። ኣብ ኣማዞን እንድሕር ኢንቨስት ኮንካ ኣማዞን ባንክራፕት ክኸውን እንድሕር ትብለኒ ሊኻ something America is gonna be background ማለት እዩ። ቴስላ እንድሕር ባንክራፕት ክኸውን እዩ ትብለኒ እንድሕር ኣሊኻ there is something ማለት እዩ። ማይክሮሶፍት ወርድ እንድሕር ባንክራፕት ክኸውን እዩ ትብለኒ ሊኻ there is something ማለት እዩ። ማክዶናልድ ክጠፍእ እዩ ትብለኒ እንድሕር ኣሊኻ there is something። ኮካኮላ ክጠፍእ እዩ ትብለኒ እንድሕር ኣሊኻ there is something። So ብሉ ቺፕስ ስታክ ዝኾኑ ኢንቨስት ክትገብር ክትጅምር ተመራፂ እዩ ዝብለና ዘሎ። ኦኬ፣ ሶ እንታይ እዮም እቶም ብሉ ቺፕስ? ንስኻ ኣበይ ኢኻ ስታክ ትገብር? You can search። ኩሉ ሻዕ ኣሕዋት use internet. We are using internet, everybody using internet ማለት እዩ። All right, my friend, let's go back. So start with the company you understand. እንታይ ዝብለና ዘሎ እዚ ይመስልኩም? እንታይ እየ ኢለ ዘለኹ? ሶሪ፣ ምስ ትፈልጣ ካምፓኒ፣ ምስ ትርድኣ ካምፓኒ፣ ምስ ክትሪኣ ትኽእል። ለሰይ ንስኻ ኣፕል እንድሕር ኢንቨስት ክትገብር ደሊኻ፣ ኣፕል ቴሌፎን ኣለና ኩልና፣ ራይት? ኣፕል ኣነ ንኣብነት ኣብዚኣ ዘለዋ ሲ ሰለስቲአን ኣፕል እየን። እዚኣ ዴስክቶፕ ትኹን ዋላ እዚ ኣይፓድ ትኹን ዋላ ቴሌፎነይ ኣፕል እየን። ሶ ኣፕል ይፈልጣ እየ። ኣብ ኣፕል ኢንቨስት ክገብር ሽግር የብለይን። ማይክሮሶፍት ይፈልጦ እየ። ማይክሮሶፍት ይጥቀመሉ እየ፣ ንትምህርተይ ይኹን ንፅሕፈተይ ይኹን ንዝኾነ ነገር ኣብኡ ኢንቨስት ክገብር ሽግር የብለይን። ተስላ ይፈልጦ እየ። ተስላ ኢንቨስት ክገብር ሽግር የብለይን። ሶ ኩሉ ሻዕ ንስኻ ክጅምር ከለኻ ብትፈልጦ ካምፓኒ ጀምር። ምክንያቱ ብዛዕባኡ እንድሕር ትፈልጦ ኮንካ ኣብ ኒውስ ኣብ ርእስኻ ባዕሉ እዩ ክሊክ ዝገብር። ኣብ ተንብቦ ዝኾነ ኣርቲክል ባዕሉ እዩ ኣብ ርእስኻ ክሊክ ዝገብር። ሶ ኩሉ ሻዕ ስታርት በቲ ካምፓኒ ትፈልጦ። ኣበይና ኣለኹም ኢልናዮም ከዓ እቶም ብሉ ቺፕስ ዝበሃል ካምፓኒ ጀምር። ካልእ invest regularly and continuously long term። እንታይ ኢና እዚኣ ዶላር ኮስት ኣቨሬጅ ማለት እዩ። ብዘይ ምቁራፅ ስእልካ ጀምር። ኣብ ወርሒ 200፣ 200፣ 200፣ ሲምፕል። እንተነፊዕካ ከዓ ዋ ወስኸሉ 500 ወይ ከዓ 500 ወይ ከዓ 500። እንተነፊዕካ ከዓ 1000፣ whatever ክን ዘለካ። This is the most important። ኣብ ሓንቲ ካምፓኒ፣ ሲንግል ካምፓኒ ካይትገብር፣ ኩሉ ሻዕ ዲቨርሲፋይድ ማለት ፖርቶፎሊዮ ናትካ ኣብ ብዙሕ ካምፓኒታት ክኸውን ኣለዎ። ሚኒማም ኢልና almost like 10 ካምፓኒ እንድሕር ኮይነን ኣብአን እንድሕር ዘርጊሕካዮ ከዓ ተመራፂ ይኾን ማለት እዩ። ከምኡ እንድሕር ኮይኑ ከዓ ኢንዴክስ ወራ ETF። ሶ ኣብዚአን እንድሕር ጌርካ ከዓ ተመራፂ እዩ። ሶ ኣብ ሓንቲ ካምፓኒ፣ ኢንዲቪጁዋል ካምፓኒ ኣይትኸድ ማለት እዩ። ሶ let's say ንስኻ ብዙሕ ገንዘብ ይሃልወካ፣ ኖ ደስ በለ፣ I have like 100,000 ready go፣ 100,000 ኣለኒ ኣነ ናብ ኢንቨስት ክገብሮ እየ ዝኽእል እንድሕር ትብል ኮንካ፣ ብዙሕ ገንዘብ ኣለካ። ኦኬ፣ ንስኻ እንድሕር እቲ ናትካ ላርጅ ኣማውንት እንድሕር ኣሊካ ወይ ከዓ ላምፕ ሳም እዮም ዝበሃሉ ኣብዚ ክትመሃሮ ከለካ፣ እዚ እንድሕር ብዙሕ ገንዘብ ኣሊካ ኢንቨስት ክትገብሮ ትደሊ እንድሕር ኮንካ፣ ሜክ ሹር እቶም ኢኮኖሚክ ኢንዲኬተርስ ዝበሃሉ ክትፈልጦም ክትክእል ኣለካ። ኦን ኢኮኖሚክ ኢንዲኬተርስ ምክንያቱ 100 ቅርሽኻ ሲ ኣበይ ኢንቨስት ትገብር ክትፈልጦ ኣለካ። ኣነ ናተይ ሎማዓንቲ ክላስ እንታይ እያ? ሎንግ ተርም ኮይና እንታይ ትገብር እያ ነይራ። ግን ምናልባት ብዙሕ ገንዘብ ሬዲ ቱ ጎ እንድሕር ኣሊካ ግን እቶም ኢኮኖሚክ ኢንዲኬተርስ ዝበልና GDP ናይቲ ግሮስ ዶሜስቲክ ፕሮዳክት ናይቲ ማርኬት፣ ናይ ውሽጣዊ ፍርያት ናይታ ሃብቲ ናይታ ከተማ ወይ ከዓ ናይታ ዘለካ ክትፈልጥ ኣለካ፣ ከተፅንዖ ኣለካ ማለት እዩ። ኢንተረስት ሬት ንኣብነት፣ ኢንተረስት ሬት እንታይ እዩ ዘሎ? ይውስኹ ድዮም ዘለዉ፣ ይቕንሱ ድዮም ዘለዉ? ፌድ ዝገብርዎ ዘለዉ፣ ኢንፍሌሽን፣ እዚ ኩሉ ሓደ ካብቲ ማርኬት ኢንዲኬተር እዩ። እዚ ሰለስተ እዩ። ዋን ቱ ስሪ። ምናልባት እቶም ትከታተሉኒ ካብ ነዊሕ እዚ ማይክሮ ኢኮኖሚክስ የምፅኦ ክላስ ኩሉ ሻዕ ማለት እዩ። ፎር ኤግዛምፕል ፅባሕ CPI ዳታ ኣለና። ኣውትካም ፅባሕ CPI ዳታ ኣለና፣ ሪፖርት ኣለና ናይ CPI። ሶ እንታይ ኢና ክንርኢ? We'll see what happen። ድሕሪ ፅባሕ ናይ PPI ኣለና፣ PPI ኣለና። እንታይ ንሪኦ ኢና? ዕለት 20 ናይ ፌድ ክመፁ እዮም። ፌደራል ሃይክ ክገብሩ ድዮም ክቕንሱ እዮም? ክመፁ እዮም፣ ክንሪኦም ኢና። ሶ እዚ ኣዝዩ ንዓኻ ቀላስ እዩ። እንድሕር ናይ ፅባሕ ኒውስ if you think ፅቡቅ ክመፅእ እዩ ናይ CPI ትብል እንድሕር ኮንካ፣ it's good to invest today, right? ፅባሕ ኣይኮንካን ኢንቨስት ክትገብር ዘለካ። ምክንያቱ ፅቡቅ ምስ ኮነ already stock market gonna be boom, it's gonna be blow out right away። ፅቡቅ ክመፅእ ዝብል ርድኢት እንድሕር ኣሊካ፣ ስታዲ እንድሕር ኣሊካ፣ ሎማዓንቲ ኢኻ ኢንቨስት ክትገብር ነይሩካ ማለት እዩ። ሶ ንኣብነት ዕለት 20 ኖ ፌደራልስ ሃይክ ኣይገብሩን እዮም ወይ ከዓ ክውድኦም ስታፕ ክገብር እዩ ጀሮም ፓወል the guy ኣይገብርን እንድሕር ትብል ኣለኻ ኮንካ ከዓ ቅድሚኡ ዘሎ መዓልቲ ኢኻ ኢንቨስት ክትገብር። By the way, I think so we are done rate hike። Rate hike ዝበሃል ኣይክህሉን እዩ። Even though 5 to 25 to 5 5 5 50 ደኣ ኣይሃለወና እምበር ዳርጋ ወዲኦም ዝብል ግምት ኣሎ። እንተወዲኦም ዕልል ከበሮ ኢና ክንሃርም። I will just come this, I will come more and more ኣብዚ ማለት እዩ። ሶ ድሕሪ ፅባሕ PPI እንታይ ክመፅእ ይኽእል? ፕሮዲውሰር ፕራይስ ኢንዴክስ ማለት እዩ። እተን ዘፍርያ ካምፓኒ እንታይ ክመፃና እዩ? ናይ ወርሒ 8 እዩ ኩሉ ሻዕ እዚ ሪፖርት እዚ። እንታይ ክመፃና ይኽእል ከዓ ክንሪኢ ኢና። If you think it's gonna be ፅቡቅ ነገር ክመፃና እዩ ድሕሪ ፅባሕ ትብል ኣሊኻ ከዓ the next day ኢኻ ኢንቨስት ክትገብር ዘለካ። ሶ ኩሉ ሻዕ ማርኬት እንታይ እዩ ዝገብር? ኤሎን ማስክ እንድሕር ፅቡቅ ዘረባ ተዛሪቡካ፣ ፅቡቅ ትዊት እንድሕር ገይሩ እዩ ማርኬት ሃይ ዝኸይድ። ሶ እዚ እንታይ እዩ ዘለኹ ነቶም ላምሳም፣ ላምሳም ማለት ብዙሕ ገንዘብ ኢንቨስት ክትገብር ድልየት ዘለካ ሰብ ጥራሕ እንተኾንካ እዩ ዘለኹ። ክንኡ ግን እቲ ዶላር ኣቨሬጅ ኮስት እንድሕር ኮንካ ግን forget about it. You don't need to follow this. You really, you don't need it. So to me as ሓበሻ I need ኣብቲ ናይ ሎንግ ተርም ፕላን ስቲክ ክንገብር ደስ ይብለኒ። ምክንያቱ we have to have education የድልየና እዩ። Education to me, like ኣነ ንባዕለይ I don't do trading ኣይገብርኒ፣ ዋላ እውን ብዙሕ ገንዘብ ኢንቨስት ኣይገብርኒ፣ ላምፕ ሳም ኣይገብርኒ። ብግዜ ኮቪድ I know, of course, 2020 ማርች ገይረ ነይረ። I'm lucky, I did good and out ከዓ ኮይነ ማለት እዩ። So ድሕሪኡ ግን no፣ ዋላ የንብቦ፣ ዋላ የፅናዓዮ፣ ዋላ ከምዚ ክኸውን እዩ፣ like ከምዚ ክኸውን እዩ፣ ከምዚ ክኸውን እዩ። So I don't want to take that. So you have to follow this PPI, CPI, Fed's rate hike ንኣብነት ማለት እዩ፣ unemployment rate, somehow supply and demand, whatever is, you have to study this all ነገር ማለት እዩ። Alright፣ ካልእ እንድሕር ገንዘብ ኣሊካ፣ when is when they are printing money. That's why ኣነ ንኣብነት ኣብ 2020 ማርች እንታይ እዮም ገይሮም እንተልኩምኒ፣ ኩሉ ሻዕ ደግማ ኣብ ማርች ሰንበት መዓልቲ መፂኦም እንታይ እቲ ኢንተረስት ሬት 2.25 ነይሩ። No, we cancel, ዜሮ ጌርና ኢና ምስ በሉ market gonna be blow, so you have to run to invest. ካልእ invest and also what? Buy real estate, my friend. ኣብዚ ግዜ እዚ, yeah, if they say the interest rate ንሕና we can put interest rate to zero ንገብሮ ኢና ዝብሉካ እንድሕር ኣልዮም, that's a good time to buy a real estate. I know price of real estate is going to be high, but interest is going to be almost zero. You're going to lock interest rate ናትካ 2.6, 2.5. Hell say that's going to be a good ማለት። So ሽዑ ከዓ ፕሪንት ገንዘብ ክገብሩ እዮም ናይ ግድን። There is something እንድሕር ናብዚ መፅኦም ፕሪንት፣ either recession ፀኒሕካ ወይ ከዓ ኣብ ምውዳቕ ማርኬት ፀኒሕና፣ ኣብ ገለ ፀኒሕና እዮም ናብዚ ክመፁ ዝኽእሉ። ናብዚ እንድሕር ገብሩ እዮም ማርኬት ግሪን እያ ክትከውን ትኽእል፣ ካብኡ ኒነው ግሪን እያ ክትከውን ትኽእል። So that's the time to think about it ማለት እዩ። ንኣብነት it will come soon፣ ሕጂ ክመፅእ እዩ። Fed will stop increasing the interest rate, then make sure follow this. መዓስ እዮም ፌድ ሬት ስቶፕ ክንገብሮ ኢና ክብሉካ ከለዉ, that is the time. Especially እቶም መዓስ ኢና ገዛ ክንገዝእ፣ ብዙሕ ነገር ሕቶታት ይመፃኒ። By the way ናብቲ ሕቶኹም ክመፅእ እየ፣ ኣሎኒ ብዙሕ ሕቶታት ሴቭ ዝገበርክዎ ክመፅእ እየ። So መዓስ እዩ ንዝብል ሕቶ ኣብዚ ኢና ክንመፅእ ማለት እዩ። ኣነ ሪኮመንድ ኣይገብርን እየ። Especially ገዛ ክትገዝእ እንድሕር ድሌት ኣሊካ፣ ዓቕሚ እንድሕር ኣሊካ, it's now, always now። ምክንያቱ even though interest rate is 2.65 ዳ ይሃሉ እምበር እንታይ ክኸውን ይኽእል እዩ? እዚኦም ጠጠው መሰበሉ ድሕሪ ዓመትን ፈረቓን ድሕሪ ገለ እዚ ዳውን ክኸውን እዩ። Then you can refinance it. That's simple. እንድሕር ንዖም ትፅበሊኻ፣ ኢንተረስት ሬት ዳውን ክኸውን እንድሕር ትፅበሊኻ፣ ሕዙን እዛ ነጥቢ፣ ኢንተረስት ሬት ዳውን ክኸውን ትፅበ እንድሕር ኣሊኻ፣ ኢንተረስት ሬት ወይ ከዓ ወለድ፣ ኩሉ ሻዕ ኢንተረስት ሬት ኢንተረስት ሬት ኢና ንጥቀመሉ፣ ሶሪ፣ ትፅበ እንድሕር ኣሊኻ እንታይ ክኸውን ዝኽእል መሲልኩም? Don't forget that when interest rate down ምስ ኮነ እቲ ፕራይስ ናይቲ ኣሰት፣ ናይቲ ገዛ፣ ናይቲ ገለ ከዓ እሱ ከዓ ሃይ ክኸይድ። So ኢንተረስት ሬት ወይ ከዓ ወለድ ሃይ ይሕሸካ ዋላ ዋጋ ናይቲ ትገዝኦ ዘለካ? ወለድ ሃይ ይሕሸካ። ምክንያቱ እቲ ወለድ ሃይ እንድሕር ኮይኑ ድሓር ፅባሕ ንጎ እንታይ ክትገብሮ ዳ ሪፋይናንስ ወይ ከዓ ክትገብሮ ትኽእል ኢኻ፣ ነቲ ወለድካ እቲ ዳውን ምስ ኮነ ከተምፅኦ ትኽእል። ሎሚ ከም ቀደም ኣይኮነን ኣሕዋት። ሎሚ ዓሻ ጥራሕ እዩ ዝፅበ። ንምንታይ ዓሻ ዝብል ዘለኹ መሲልኩም? ሎሚ እቲ supply and demand, supply and demand, like ቀረብን ድልየትን ማለት እዩ ብትግርኛ። So ገዛውቲ ኦልሞስት ልዕሊ 5 ሚሊዮን ሾርት ኣለና ንሕና ኣብ USA። So ኢንተረስት ዳውን ድሕር ኮይኑ ኩሉ ገንዘብ ዘለዎ ኢንቨስተር ከምዚ ኣሎ፣ ምክንያቱ ጥቕሚ ፈሊጥዎ እዩ ናይ ገንዘብ ናይ ሪል ኢስቴት። So they will come and buy it. Do you think ገዛ ፕራይስ ዋጋ ከም ዘለዎ ቅፅል? No, still ከማን ሕጂ ዋላ ሃይ ከሎ ኢንተረስት ኦልሞስት ይወስኽ እዩ ዘሎ፣ ኣይቀነሰን። So ትፅበ እንድሕር ኣሊኻ፣ I don't know, maybe ማለት ካብ ዳታ ወፃኢ፣ ካብ ማርኬት ወፃኢ፣ ካብ ዘይረኣናዮ ወፃኢ እንድሕር ክመፅእ ኢሉ ከዓ let's see what happen ማለት እዩ። So make sure what to do. Alright, I think so that is all ማለት እዩ። Stop sharing. Okay, I'm sorry. ዝኾነ ንሳ እያ ነይራ ናይ ሎማዓንቲ። ነዊሕ ዶ ከይድና ኢና? ደሓን 44 ደቂቕ ክቆራረፅ እዩ። እቲ ናይ ሙዚቃ ገለመለ ክወፅእ እዩ፣ ደሓን ክኾን እዩ። ሶ ርሑስ ኣውደ ዓመት ለማለም፣ ርሑስ ኣውደ ዓመት ሃገራዊት ጉዕሽ፣ ርሑስ ኣውደ ዓመት ኣሮን ኣሸር። Thank you so much። ዝኾነ ነገር ኣብ ዝበልክዎ እንድሕር ኣልዩ ገለ ክንምልእ፣ ከምኡ እንድሕር ኮይኑ ክትኣኽላ እያ እዛ ቪድዮ ማለት እዩ። ገለ እንድሕር ኣልዩ ገለ ሕቶታት ተልዩና፣ ተዘይብልና ኦልሞስት ከባቢ 30 ሰባት ኣለኹም። ሶ እንታይ ኣሎ? Don't forget to share ኣሕዋት፣ don't forget to share, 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 share። ግርም፣ ገለ ሕቶ ተልዩ ካብ ዝበልክዎ ምናልባት ዘይተረዳእኩም ተዘየልዩ እስክፅበየኩም። ምናልባት ገለገለ እንድሕር ኣልዩ ካብዚ ሕጂ ዝብሎ ፀናሕኩ እንድሕር ዝተረፈ ተልዩ ማለት እዩ፣ ወይ እውን ዘይነፀረኩም ተልዩ ወይ እውን ተሓወኮ ገለ ክገልፆ እንተኽኢለ ማለት እዩ። ፅበየኩም እንተሊኹም። ያ፣ ከምኡ እንድሕር ኮይኑ ግን ክንውድእ ኢና ማለት እዩ። ሸር ኣይትረስዑ። እስኪ ስማዕ ፀኒሐ ዶ? እስኪ ሓደ ሓደ በል ገሊኩም። ኣሸር፣ ኣሮን፣ say hello, hello, hi, hi, hi ማለት እዩ። ያ፣ ኣይ ቲንክ ጽቡቕ ጸኒሕና መስለኒ። ዝኾነ ሕቶ ተልዩ ድሓን ኣብ ቀጻሊ ኩሉ ሻዕ እንታይ እቲ ሕቶ ዘይምልሶ ኣይኮንኩን ኣሕዋት፣ እቲ ሕቶ ክምልሶ እየ፣ ሽግር የብሉን። ኣብቲ ሰዲድኩሞ ዘለኹም ብዙሕ ሕቶታት ኣለኒ። እንድሕር let me share that ኣሎ። ኣይ ጀስት ኣብ ግዜ። Thanks ኣሸር፣ thanks ቢኒ። ያ፣ ስለዚ እቲ ሕቶታትኩም ኣሎ፣ ብጣዕሚ ሒዘዮ ኣለኹ፣ ግን ሕቶኹም ጸገም ኣሎን ክምልሶ ክፍትን እየ ኣብ ግዜኡ ማለት እዩ። ኮመንት ኢለ ምስ ኣተኹ ጀስት ያ ኣሎ ኣብዚ ብዙሕ ሕቶታትኩም ሓይትኩም ዘለኹም ክመፀ እየ። ኣብዚ ጥዕም ሽግር ዝበሃል የብሉን። ያ፣ እዚ ኩሉ ዘይተመለሰ ዘሎ ሕቶታትኩም እዩ። It's a lot questions in here. I have a lot. So I'll come. ሽግር ዝበሃል የብሉን፣ ክመፀ እየ። So ንህጂ ግን I think so እንድሕር ወዲእና ኣለና ክኣኽለና ይመስለኒ። ከምቲ ልሙድ thank you, thank you, thank you, thank you። ናይ ኤሮጳ ሪል ኤስቴት ሓበሬታ ሃበልና። Well, it's almost the same ኣሕዋት። ብዛዕባ ኤውሮጳ by the way ኣብ ኒው ቤልጅም ዝረኣኽዋ ከምፃ ከም ቪድዮ ገይረ። ሓደ ሰብ ሓይትኒ ብዛዕባ ገንዘብ ሲ ገንዘብ እንተቐመጥኩሉ ኣቐዲመ ነቲ ሪል ኤስቴት ደይሓይሽ ክገዝኦ ከለኹ ዋላስ ምስ ገዛእክዎ ገንዘብ ከእትወሉ ንዝብል ሕቶ እዩ ሓይትኒ። I like it። ቪድዮ ክሰርሓ እየ ንሳ ግን ብጣዕሚ ፅብቕቲ እያ። እቲ ኢንተረስት ሬት ናይቲ ዓዲ ክንደይ ርእየ እስኪ? 2.25። Man, damn it። 2.25 እንድሕር ኢንተረስት ሬት ኣሊካ why do you just ስለምንታይ ኢኻ ናትካ ዘለካ ኣሰት 50,000 ዶላር እዩ ከእትወሉ ዘድልዩ ማለት እዩ። ስለምንታይ ኢኻ ተእትወሉ ናብኡ? እንታይ ዘእቱ ኣለካ? ምክንያቱ ነቲ ሞርጌጅካ እንድሕር ክትከፍሎ ትኽእል ኮንካ እቲ ዘለካ ናትካ ገንዘብ ንኢንተረስት ሲ ነታ ወለድ 2.25 ወለድ ከተድሕን ክትብል ኢኻ ተእትወን ዘለኻ። ስለዚ ኣየድልየካን እዩ። 2.25 ኣብ ካልእካ ኣብ ኢንዴክስ ኣዋፍሮ። ኖርማል ሲዲ ከማን ገደፎ፣ ኢንዴክስ ሲዲ ሲ 5% ኣሎ ኣብ ሰዓት እዚ። እቲ ሲዲ ወይ ከዓ ቦንድስ ውሑስ ዝኾነ ጋራንትድ 100 ካብ 100 እየ ዝብል ዘለኹ እዚ with ኢንሹራንስ ዘለዎ። ስለዚ ኣብኡ እንተዋፊርካ ተመራፂ እዩ። ምክንያቱ ኣብቲ ኢንተረስት ሬት ንስኻ 50,000 ኣእቲኻ ነቲ ክፍሊትካ ንክጎድለልካ ዋላ ዳ ይኹን ዳ እምበር እንድሕር ክትከፍሎ ትኽእል ዓቕሚ ኣለካ ኮይኑ ወይ እውን እቶም ባንኪ ክህቡኻ ዝኽእሉ እንድሕር ኮይኖም ኣፕሩቭ ክብሉኻ እንድሕር ኮይኖም ገንዘብ ኣይትእቱ ናብኡ። ገንዘብካ ብዝለዓለ ወለዱ ኣብ ካልእ ኢንቨስት ክትገብሮ ትኽእል ኢኻ ማለት እዩ። So by the way ያ ናይ ኤውሮጳ ሪል ኤስቴት ሓበሬታ ሃበና። Just very almost the same common እዩ። ድሓን ናብቲ ሪል ኤስቴት ብዙሕ የለኹን እንዲ ኣይኣተኹን ኣለኹ። ክመፅእ እየ፣ ካብ ኤውሮጳ ክመፅእ እዩ፣ ካብ ኩሉ ክመፅእ እዩ፣ ክእላታት እውን ክመፅእ እዮም። ሽግር ዝበሃል ኣይኮነን። ሞር ኣብቲ ህጂ እንታይ እዩ ናይ ስታክ እስኪ let's see ስታክ እንድሕር ሰሚዕና ሰብ እዚ ቁሩብ ይደናገር ኣሎ እቲ ስታክ እሞ ሞር ኣብ ስታክ ፎካስ ዝገብር ኣለኹ እምበር ኣብ ሪል ኤስቴት እቲ ናተይ ዝፈትዎ እዩ። I love real estate more than stocks ማለት እዩ። So I will come። ኩሉ ናይ USA ኮይኑ ኖ ቢኒ ናይ USA ኣይኮነን እዚ ብዛዕባ ስታክ ማለት ኤቭሪዌር የዛረብ ዘለኹ ኣነ ቢኒ ሓወይ እቲ ኩሉ እዩ። ኣስና ብዛዕባ ሪል ኤስቴት ክብል ከለኹ the same term እዩ፣ the same ኣካይዳ እዩ። ግን ይፈላለ እዩ። ኣብ ኢንተረስት ሬት ይፈላለ እዩ፣ ኣብ ዋግኡ ክፈላለ ይኽእል እምበር it's the same እዩ። ኦኬ፣ ያ ግን ክመፅእ እየ ድሓን፣ ብንፁር ክመፅእ እየ ናብኡ። ኦኬ፣ ካልእ ሕቶ ተሊና ክንቅፅል ንኽእል ኢና። እዚ ዘውፅአ ማለት ሽግር ዝበሃል ኣይኮነን። ቢኒ፣ ቢኒ ክመፃ ከመይ? ኦኬ፣ ካልእ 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 እሞ ይኣኽለና ዶ? ናይ ምሸት እዩ፣ ይኣኽለና። ሰላም መዓልቲ ይግበረልኩም። ኤገን ርሑስ ኣውደ ዓመት። እቶም ኣብ ስራሕ ትሰርሑ ዘለኹም ኣብ ስራሕኩም፣ እቶም ብህጂ ንድቅስ ከዓ ናብ ድቃስና ክነዕርፍ ማለት እዩ። ታንክስ ቢኒ፣ ክመፅእ እየ፣ don't worry about it። ግን ሜክ ሹር ኩሉ ሻዕ እታ ነጥቢ ክትሕዝዋ ደልየኩም ኣነ፣ ሜክ ሹር እቲ ኩሉ ኣካየድኡ the same እዩ። ኤቭሪ ብሕልፊ ኣብዚ ናይ ምዕራባውያን ዘለዋ ሃገራት the same way እዩ። እንታይ ክኸውን ይኽእል እዩ? Let's say ሪል ስቴት ኣብ USA 30 ዓመት ሎን ይህቡኻ እዮም። ኣብ ካልእ 30 ዓመት ኣይህቡኻን እዮም። ተርም ዝበሃል ኣሎ፣ ተርም ይህቡኻ። እቲ ተርም ናይ 5 ዓመት ድዩ፣ ናይ 10 ዓመት ድዩ፣ ናይ ገለ ዓመት። ሕጂ ነቲ ክትወስዶ ከለካ ዝነውሐ ተርም ክትወስድ ትኽእል ኢኻ፣ ግን እቲ ኢንተረስት ዝቡኻ፣ እቲ ወለድ ዝቡኻ ንዕኡ ከተገናዝቦ ክትክእል ኣለካ ማለት እዩ። እምበር it's almost እቲ ሰራርሑ ሓደ እዩ፣ ሪኳየርመንት ሓደ እዩ፣ ካልእ ነገሩ ሓደ እዩ፣ ዋጋ ይፈላለ እዩ ከም ንፈልጦ፣ ግን it's almost the same። ስታክ እሞ the whole the world ናይ ዓለም ሙሉእ the same እዩ ማለት እዩ። Alright, thank you so much። ስለዚ ከምቲ ልሙድ ምሳኹም ፅናሕኩ ደስ በለይ። ክብረት ይሃበልና። ይቐኒየለይ። Thank you so much። Bye bye።